ኣብ ጽንኩር ኩነታት ከመይ ጌርና ኢና ንዕወት ብዙሓት ሰባት ኣለና ኣብ ጽቡቕ ግዜን ቦታን ጥራይ ለውጢ ወይ ዓወት ድርከብ ድመስለና ስለዚ ኣሕዋተይ ንእሽተይ ከመይ ጌርና ኢና ኣብ ጽንኩር ኩነታት ንዕወት ድብል ንእሽተይ ክንርኢ ኢና ካሮት እንቋቑሖ ቡን ኣለዋ ሕጂ እዚአን ሰለስቲአን ካበየኖት ኢና ንሕና እስከ ነፍስና ንፈትሽ ካሮት እንድሕር ዳኢልና ካሮት ኩሉ ግዜ እቲ ምስተዘርአ ምስ በቆለት ፕሮሰስ ናይ እኹል ዝኾነሉ ምስተወድአ ንኽንበልዖ ካብ ዕዳጋ ምስ ሸመትናዮ ገዛና ምስ ኣምፃእናዮ መግቢ ክንሰርሖ ከለና ቀልጢፉ ድበስል ንሕና ኸ ከምኡ ዲና ሽግር ከጋጥመና ከሎ ቀልጢፍና ድሕሪ ዝተወሰነ ኢድና ንህብ ዲና እንቋቑሖ እንድሕር ዳኢልና ኸዓ እንቋቑሖ ኣዝያ ተነቃፊት እያ እንድሕር ዳእትኻ ነኺንካ ደሒዝካያ ካብ ኢድካ ወዲቓ ኸዓኒ ተሰባሪት እያ ምስ ተሰበረት ከዓ ክንሓፍሳ ኣይንኽእልን ኢና ንሕና ኸ ጽንኩር ነገራት ወይ ሽግር ከቢድ ክሓልፍ ዘይመስለካ ኣጋጢምና ቀልጢፍና ዲና ልብና ንስበር ቀልጢፍና ዲና ኢድና ንህብ ከም እንቋቑሖ እስከ ነብስና ንፈትሽ ኣሕዋተይ እቲ ሳልሰይትን መወዳእታን ከዓ ቡን ክበቁል ከሎ ልክዕ ከምቲ ናይ ካሮት ክብሎ ዝፀናሕኩ ምስ ተዘርአ ኩሉ ነገርቲ እኹል ክኸውን ፕሮሰሱ ምስ ተወድአ ኸዓኒ ካብ ዕዳጋ ገዚእና ገዛና ምስ ኣምፃእናዮ ክትቁልያ ክትውቀጥያ ኣብ ጀበና ክትኣትያ ማይ ጌርና ሰኽቲትና ኸዓ ክንሰትያ ኢና ሕጂ ካብ ኩለን ካብዘን ክልቲአን እንቋቑሖን ካሮትን ዝረኣናያ ናይ ቡን ይበዝሕቲ ፕሮሰሳ ስለዚ ንሕና ኸዓ ሰባት ስለ ዝኾንና ሽግር ወይ ከዓ ጽንኩር ኩነታት ከቢድ ክሓልፍ ዘይመስለካ ነገር ከጋጥመና ከሎ ከም ቡን ዲና ድሕሪ ነዊሕ ግዜ ጣዕምና ነቲ ጽንኩር ግዜ ሓሊፍና ዝበለፀ ህይወት ከንሕልፍ ንትስፎ ዲና ምክንያቱ ካብዘን ሰለስተ ዝረኣናየን ታዝነውሕት ፕሮሰሳን ወላ ንኽት ኣብሲልና ኣፍሊሕና ቆሊና ንኽንጥቀመላ ፕሮሰሳት ዝነውሕትን ቡንያ ፍረቡን ወይ ከዓ ስለዚ ኣሕዋተይ ንሕና ኸዓ ከም ፍረቡን ፀዋራት ክንከውን ወይ ከዓኒ ዘጋጠመ የጋጥም ብድሕሪኡ ዘሎ ዝመቀረ ህይወት ከም ዘለና ተገንዚብና ቀልጢፍና ኢድና ክንህብ የብልና ስለዚ ኣብ ጽንኩር ኩነታት ዕውታት ዝኾኑ ሰባት ቀልጢፎም ኢዶም ኣይህቡን እዮም ኣብቲ ጽንኩር ኩነታት ዋላ ሕጂ ብስራሕ ክኸውን ይኽእል ኣብ ህይወት ክኸውን ይኽእል ዝተፈላለየ ጃጅ ዝገብሩኻ ሰባት ወይ ከዓኒ እቲ ናትካ ሓሳብ ዘይድግፍዎ ሰባት ካብኦም ክትርሕቕ ኣለካ ተስፋ ክትቆርፅ የብልካን ኣብቲ ክትበፅሖ ደሊኻ ደለኻ ድሕርቲ ጽንኩርን ከቢድን ግዜ ክትበፅሖ ምዃንካ ፈሊጥካ ክትጓዓዝ ክትስጉም ክትከይድ ክትቅፅል ጥራይ ደለካ ስለዚ ኣሕዋተይ ኣብ ዝኾነ ነገር ዕላማና ኣቐሚጥና ዘጋጠመ የጋጥም ኣብ ሓዳር ክኸውን ይኽእል ብሓፈሻ ብሂወት ኣብ ስራሕ ክኸውን ይኽእል እቲ ጽንኩር ሓሊፍና ካብኡ ዝምቅር ነገር ክንረክብ ምዃንና ኣሚንና ክንጓዓዝ ጥራይ ደለና ልዕሊ ኩሉ ተስፋ ክንቆርፅ የብልናን ብፍላይ ኣብ ንኣምነሉን ዘስመርናሉ ነገርን ብድሕርቲ ጽንኩር ክንበፅሖ ዝደለና ነገር እንድሕር ዳኣ ሃልዩ ኢድና ክንህብ የብልናን ክሳብታ ነስተንፍስ ዘለና ክንጓዓዝ ጥራይ ደለና ምክንያቱ ድሕሪ ጽንኩር ዘሎ ግዜ እዞም ኩሎም ዕውታት ኣብ ስርሖምን ኣብ ሓዳሮምን እኮ ኩሉ ስሙ ዝፀኒሕዎም ማለት ኣይኮነን ብዝተፈላለየ ጽንኩርን ከቢድን ነገር ሕሊፎም እዮም ብድሕሪኡ ዝመቀረ ህይወት ዘሕልፉ ስለዚ ነዚ ተገንዚብና ድሕሪ ጽንኩርን ከቢድን ዝመቀረ ግዜ ከም ዘሎ ፈሊጥና ክንጓዓዝ ክንቅፅል ተስፋ ጌርና እምነት ጌርና ጥራይ ክንቅፅል ኣለና ክብለኩም ፈቱ ተስፋ ገብር ክትሕግዘኩም ካብ ዝተምሃርክዎ እያ ኣዝያ ኸዓ ንዓይ ዝመሰጠትኒ ኣርእስቲ ስለ ዝኾነት ከካፍለኩም መሪፀ ጽኒኢልኩም ስለ ዝሰማዕኩምኒ ኣዝየ ደመስግነኩም ሰላም ሓፍትኹም ካብ ነሮይ